ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ጥዕምቲ ምሳሕ ክትከውን እያ ወይ ድማ ድራር ማለት እዩ። ኣብ መጨረሽታ ከዓኒ ኣዝያ ጥዕምቲ ኬክ ክንሰርሕ ኢና። ክትፈትውኦ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነቶም ኮመንት እንዳጸሓፍኩም፣ ላይክ፣ ሼር ትገብርዎ ዘለኹም ብልቢ የመስግነኩም። ነቶም ሓደሽቲ ድማኒ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም ማለት እየ። እዚ ቪድዮ ድማኒ ዝበዝሐ ላይክ እንተ ደኣ ሂብኩሞ ዩቱብ ናብ ዝበዝሐ ሰብ ሪኮመንድ ክገብሮ እዩ ማለት እዩ። ብኸምኡ ከዓ ቻነልና ክትዓቢ ትኽእል ማለት እዩ። ቀጺልና እምበኣረይ ናብ ናይ ሎማዓንቲ መደብና ክንኣቱ ኢና። መጀመርታ እምበኣረይ ነቲ መግቢ ድኾነኒ ኣስቤዛ፣ ሽጉርቲ ኮሚደረ ማለት እዩ፣ ክመትረ። መጀመርታ ሽጉርቲ ክመትረ ማለት እዩ። ናፍታ ሓንቲ ድሰርሓ ኣድቃቕ ኣቢለ፣ እዚኣ መጀመርታ ድመትራ ዘለኹ ኣድቃቕ ኣቢለ መቲረ ኣለኹ። እታ ሓንቲ ተኻልአይቲ ድማኒ ቁሩብ ኣፍርይ ኣቢለ ስለ ዝመትሮ እየ። እዚ ሓንቲ ኣድቃቕ ኣቢልና ተመተርናዮ ዝበለጸ ማለት እዩ። ንዓኣ እቲ ሽጉርቲ መቲረ ኣብ ድስቲ ከገብሮ እየ። ቀጺለ ድማኒ ነታ ሓንቲ ክመትራ እየ ማለት እዩ። እዚኣ ሕጂ ቁሩብ ኣፍርይ ኣፍርይ ኣቢለ እየ ክመትሮ፣ ዕርዩ ደቂቕ ኣይኮንኩን ክገብሮ፣ ንመለንዛኒ መስርሒ ስለ ዘደለኽዎ ማለት እዩ። እንተ ደኣ ደሊኽን ከተድቅቖ ትኽእላ ኢኽን። ኣነ ግን ከምዚ ኣብኡ ከሎ ዕርዩ ደቂቕ ደይኮነ ወላ ዕርዩ እውን ፍሩይ ኣይኮነን፣ ማእከላይ ማለት እዩ። ገይረ መቲረዮ ኣለኹ። ንኽልቲኤን ድስቲ ኣብ ሓዊ ሰኽቲተየን ኣለኹ ማለት እዩ። ቀጺለ ዘይቲ ገይረሉ ኣለኹ። ሽጉርትና እምበኣረይ እንዳረኣና ማለት እዩ። ዘይቲ ምስ ገበርኩሉ ብሓንሳብ ክትሓዋወስ ክሕብሮ እየ። ቀጺለ እምበኣረይ ሓንቲ ባርቦሮኒ ክጥቀም እየ፣ ቀጠልያ ማለት እዩ። እዚኣ ባርቦሮኒ ንኽልቲኤን እየ ክጥቀመለን። ዳርጋ ናይታ ባርቦሮኒ እታ ድበዝሐት ናፍታ ኣፍርይ ኣቢለ ዝመተርኳ ሽጉርቲ ናብኣ ክገብራ ማለት እየ። እቲ ኣመታትራ ናይቲ ባርቦሮኒ እውን ልክዕ ከምቲ ሽጉርቲ ገይረ ዝመተርኮ ከምኡ ገይረ እየ መቲረዮ። መቲረ እምበኣረይ ናፍቲ ሽጉርቲ ናፍታ ባዴላ ዝገበርኳ ነታ መለንዛኒ ማለት እዩ፣ ኣብኡ ገይረ ኣለኹ። እተን ዝተረፋ ድማኒ ርብዒ ናይታ ባርቦሮኒ ማለት እዩ፣ ንዓአን ከዓ ኣድቃቕ ኣቢለ ልክዕ ከምቲ ሽጉርቲ ዝመተርኮ ከምኡ ገይረ መቲረ ኣፍታ ንእሽተይ ድስቲ ክገብሮ እየ። ሕጂ ብዚ እንተ ደኣ ጉዕ ኣለና ከዓኒ ዝበለጸ ማለት እዩ። ብሕልፊ ቆልዑ እንተ ደኣ ደይበልዑ ኮይኖም ምሳና ከይምሮም ማለት እዩ፣ ክንገድፎ ንኽእል። እንተ ደኣ ቆልዑ ድምገቡ ኮይኖም ማለት እዩ። እንተ ደኣ ደይምገቡ ኮይኖም ከዓኒ ክንገብረሉ ንኽእል ኢና ማለት እዩ፣ ጉዕ በርበረ። ቀጺለ እምበኣረይ ኮሚደረ ክመትር እየ። ሕጂ እዚ ኮሚደረ ዝመትሮ ዘለኹ ናፍታ ናይ መለንዛኒ ትኾነኒ ማለት እዩ። እንዳሕበርና ከዓኒ ከምዚ ገይረ ከይንርስዓ ማለት እዩ። ነታ ኣብ ንእሽተይ ድስቲ ደላ እቲ ሽጉርቲ ኣድቃቕ ኣቢለ ዝመተርኮ ፍርቂ ማንካ በርበረ ክገብረሉ እየ። በርበረ ናይ ዓድና ማለት እዩ። እንተ ደኣ ምርር ዝበለ ደሊኽን እውን ሓደ ማንካ ክትገብርዎ ትኽእላ ኢኽን። እቲ ኮሚደረ ድመተርኩ ከዓኒ ናፍታ ባዴላ ኣብኣ ገይረዮ ኣለኹ ማለት እየ። እቲ ሽጉርቲ በርበረ ድገበርኩሉ ድማ ማይ እንዳእተኹ ክቐልዎ ክጅምር እየ ማለት እዩ። ነታ ካልኣይቲ ከዓኒ እቲ ኮሚደረ ምስኡ ክቕሎ ክገድፎ እየ ማለት እዩ። ቀጺለ እምበኣረይ ሕጂ እዚ እቲ መለንዛኒ ዝጥቀመሉ ዘለኹ ማለት እዩ። ኣነ ቀሪፈዮ ኣለኹ። ከምዚ ገይረ ከዓኒ ኣድቃቕ ኣቢለ ክመትሮ እየ ማለት እዩ። ሕጂ እዚኣ ናፍታ ባዴላ ድኾና ማለት እየ። ከምዚ ትርእዮ ዘለኽን ገይረ መቲረዮ ኣለኹ። ሕጂ እዚ ዝበዝሕ ግዜ መለንዛኒ ኣብ ዘይቲ ኢና ንጠብሶ። ብዙሕ ዘይቲ ከዓ ሰቲ እዩ። ግን ቅያር ድኾነና ከዓ ከምዚ ጌርና እውን ክንገብሮ ንኽእል ኢና። ቅድሚ ሕጂ ከምኡ ተመሳሳሊ ዓይነት ሰሪሐ ነይረ፣ ግን ከምኡ ዓይነት ኣይኮነን። ከምዚ እምበኣረይ እንዳመተርኩ እቲ ካልእ እንዳእተኹ ማለት እዩ ክገብሮ እየ። ቀፂለ እምበኣረይ ነታ በርበረ ዝገበርኩላ ንእሽተይ ድስቲ ከዓኒ ንዓኣ እንዳረኣኹ ማለት እየ። ከምኡ እውን እቲ በርበረ ምስ ተቐለወ እምበኣረይ ሓንቲ ኮሚደረ ዝተጣሕነት ክገብረላ እየ። ንዓኣ ከዲነ ክትበስል ክገድፋ እየ ማለት እዩ። ምስቲ ኮሚደረ ተሓዋዊሱ ንኸበስል ማለት እዩ። ነታ ሓንቲ ባዴላ ከዓኒ እንተ ደኣ ሒዙ ቁሩብ ማይ እንዳገበርኩ ነቲ መለንዛኒ ኣብቲ ድስቲ ንኸይለግብ ማለት እዩ። እዚ ድስቲ እዚ ቲፋል ስለ ዘይኮነ ኣትሕት ኣቢልና ሓዊ ተገበርናዮ ይሓይሽ። ምክንያቱ ቀልጢፉ እዩ ድሕዝ፣ ኣይፃወርን እዩ ማለት ከም ቲፋል እቲ ጸሊም ዓይነት ኣይኮነን። ልግብልግብ እዩ ድብል ማለት እየ። ከምዚ እምበኣረይ እታ ስልስና ከምዚኣ ኢላ ምስ በሰለት ሕጂ 2 ማንካ ፒናት ባተር ክገብረሉ እየ ኣነ ተጠቂመሉ ኣለኹ፣ እዚ ዓይነት ማለት እዩ። ንስኻትክን ዝኾነ ዓይነት ክትጥቀማ ትኽእላ ኢኽን። እዚ ኣብ ገዛ ስለ ዝጸንሐኒ ማለት እዩ። እዚ ናይ ፉል ጥሑን ማለት እዩ። 2 ማንካ ክገብረሉ እየ። ነዚአን ሕጂ ኣጸቢቐ ክሓዋውሰን እየ ማለት እዩ ምስቲ ስልሲ ሰሪሕናዮ ዘለና። ልክዕ ከምዚ ሕብሩ እንዳቐየረ እዩ ድኸይድ ናይቲ ፒናት ናይቲ ፉል ዝገበርናሉ። ትሪኦ ኣለኹም እንዳጻዕደወ እንዳጻዕደወ እዩ ድኸይድ፣ እንዳሓፈሰ ከዓ ኸይድ ማለት እዩ። ብኸምኡ ከዓ ማይ ክንገብረሉ ኢና። ከምዚ ትሪኦ ዘለኹም ሕጂ ሓንሳብ እሱ ናቱ ጣዕሚ ክወስድ ጦቕ ክብል ክገድፎ እየ ማለት እዩ። ነታ መለንዛኒ ከዓኒ እንዳረኣና ከይንርስዕ ማለት እዩ። እተን ተረፍ እውን መቲረ ኣብኡ የእተየን ኣለኹ ክበስላ በቲ ማይ ቁሩብ እንዳንጠብና ማለት እዩ። ስልቕ ስለ ዝብል ሙት ይብል ማለት እዩ። እዚኣ ከዓ ትሪኣ ኣለኽን ልክዕ ከም ሽሮ ጦጦቕ ክትብል ጀሚራ ኣላ ማለት እዩ። ሕጂ በርበረ ጸሊምን ከምኡ ድማ ጨው ክገብረሉ እየ። ጻዕዳ ሽጉርቲ ኣብ መጨረሽታ ኢና ንገብረሉ፣ ምክንያቱ እቲ ጣዕሚ ንኽወፅእ ማለት እዩ። ከምዚ ከዓኒ ነተን በርበረ ጸሊምን ጨውን ምስ ሓዋወስናየን ሕጂ እዚኣ ቱና ክንገብረላ ኢና። ቱና ዓሳ ማለት እዩ። ናይ ታኒካ ኣነ እዚ ተጠቂመ ኣለኹ። ኣብ ማይ ተዓሊኹ ዝጸንሕ ምሻ ኣሎ፣ ኣብ ዘይቲ ደይኮነ ማለት እዩ። እንተ ደኣ ንስኻትክን ኣብ ዘይቲ ጥራሕ ተኣለኻ ክትረኽባ ትኽእላ ኮንክን ካብቲ ዘይቲ ኣጽፍፍኦ ኢኽን። ምክንያቱ ዘይቲ ኦልሬዲ ንሕና ጌርናሉ ስለ ዘለና ኣብዚ ድስቲ ከይበዝሕ ማለት እዩ። ሕጂ ከምዚኣ ገይረ ክልተ ታኒካ ናይ ቱና ተጠቂመ ኣለኹ። ሕጂ ምስኡ ከምዚ ፍርትትት እንዳበልኩ ክሓዋውስ እየ ማለት እዩ። ከምዚ ትሪእዎ ዘለኽን ከምዚኣ ገይረ እምበኣረይ ሕጂ ምስ ሓዋወስኳ ሓንሳብ ክኸድነ እየ፣ ምክንያቱ ኩሉ ተሓዋዊሱ እቲ ጣዕሚ ንኽወፅእ ማለት እዩ። ከዲነ ሓንሳብ ክገድፋ እየ ማለት እዩ። ነታ መለንዛኒ ከዓኒ ትሪኦ ኣለኽን ስለ እንዳኸደና ማይ እንዳንጠብና ስልቕ ድብል ስለ ዘሎ በቃ እንዳሞተ እንዳሞተ እዩ ዝኸይድ። ከምቲ መጀመርታ ዝነበሮ ፍንትር ድበለ ከምኡ ኣይኮነን። ንዑ ከዓኒ ቅመማት ዝተጠቀምኩሉ ጻዕዳ ሽጉርቲ ፓውደር ተጠቂመ ኣለኹ። ፍሬሽ እንተ ደኣ ኣለክን ክትጥቀማ ትኽእላ ኢኽን። ካሙን ገይረሉ ኣለኹ፣ ከምኡ ድማ ፓፕሪካ ማለት እዩ። ከምኡ እውን በርበረ ጸሊም፣ ጨው ድማኒ ማጂ ገይረ ማለት እየ። ማጂ እዚ ናይ ኣታኽልቲ ጨው ኣይገበርኩሉን። እቲ ማጂ ናቱ እኹል ጨው ስለ ዘለዎ ጨው ኣይተጠቀምኩን። እቲ ማጂ ጥራሕ እየ ተጠቂመ ዘለኹ። ካልእ እትፈትዎ ዓይነት ቅመማት ተለውን ክትገብራሉ ትኽእላ ኢኽን። ከምዚ ገይረ እምበኣረይ ምስ ሓዋወስክዎ ሕጂ እዚ በቃ ኣብ መጨረሽታ ዳርጋ በፂሑ ኣሎ ማለት እዩ። እዚ ናይቲ ቅመማት ጣዕሚ ክወስድ ግን ሓንሳብ ክንገድፎ ኢና ኣብ ሓዊ ማለት እዩ ከዲንና። ትሪኦ ኣለኽን መጀመርታ ዝነበሮ ዓቐንን ሕጂን ዳርጋ ተቢሉ ማለት እዩ ተወዲኡ። እዚኣ ከዓኒ እዚኣ ስልስና ከዓኒ ትሪኣ ኣለኽን ከምዚ ሽሮ ጦቕ ምስ በለ ዘይቱ ብላዕሊ ድወፅእ ከምኡ እዩ ድኸውን። እንዳ ጦቕ እንዳበለ ክኸይድ ከሎ እቲ ዘይቲ ብላዕሊ እዩ ድወፅእ። ሕጂ ኣብ መጨረሽታ ለሚን ክንጸምቆሉ ኢና። ኣነ ፍርቂ ለሚን ጸሚቐ ኣለኹ። እስኻትክን እንተ ደኣ ማይ ደይብሉ ኮይኑ እቲ ለሚን ናትክን ሓንቲ ክትጥቀማ ትኽእላ ኢኽን። እዚ ኣነ ተጠቀምኩሉ ግን ብዙሕ ማይ ስለ ዘለዎ ፍርቂ ጥራሕ ተጠቂመ ኣለኹ። ከምኡ ድማ ጻዕዳ ሽጉርቲ ማለት እዩ። ሕጂ ብዚ እንተ ደኣ ፍሬሽ ኣለክን ፍሬሽ ክትገብራሉ ትኽእላ ኢኽን። ኣነ ፓውደር ተጠቂመ ኣለኹ። ከምዚኣ ከዓ በቃ እዚኣ እውን ንእኺል ኣላ ማለት እዩ። ማለት ሓንሳብ ክንገድፋ ኢና ናይቲ ጻዕዳ ሽጉርቲ ክትተሓዋወስ ማለት እዩ። ብድሕሪኡ ግን ከነጥፋ ኢና። እዚኣ እውን ከምታ ዝበልኩኽን ረኣያ ንቕጽ ኢላ ኣላ። ሕጂ እንተ ደኣ ደሊኽን ነዚ መለንዛኒ ፐርሰሚሎ መቲርክን ክትገብራሉ ትኽእላ ኢኽን። እንተደይ ኮይኑ ግን ኣብኡ ከሎ እውን ኣዝያ ጥዕምቲ እያ። ከምዚ ከዓ እዚኣ እውን ረኣያ ልክዕ ከምዚ ሽሮ ጦቕ ትብል ኣላ። ዋላ እቲ ዘይቲ ከማን ብላዕሊ ወፂ ኣሎ። ከምዚ ሕጂ ክልቲአን በሲለን ወዲእና ኣለና ማለት እዩ። ንሎማዓንቲ እምበኣረይ እዚ ሳላጣ ድገብሮ እዚ ኽያር ወይ ኪከምበር ማለት እዩ። ንዕኡ ኣብ ክልተ መቒለ ክመትሮ እየ። ኣርቀቕ ኣቢለ ማለት እየ። ቀፂለ ከዓኒ እዚ ቀጠልያ ሽጉርቲ ማለት እዩ። እዚ ቀጢን ቀጠልያ ሽጉርቲ ተጠቂመ ኣለኹ። ንስኻትክን ኖርማል ሽጉርቲ እውን ክትጥቀማ ትኽእላ ኢኽን። ንዑ እውን ኣርቀቕ ኣቢለ መቲረዮ ኣለኹ። እዚ ሕጂ ቅያር ሽጉርቲ እየ ተጠቂመሉ ዘለኹ። ቀፂለ ከዓ ሓንቲ ኮሚደረ፣ ንዓ እውን ብኖርማል ማለት እዩ ኣብ ክልተ ኣፍሪ ኣፍሪ ኣቢለ መቲረዮ ኣለኹ። ኣብ መጨረሻ ከዓ ኣቨካዶ ማለት እዩ። ኣቨካዶ ሕጂ ናቱ ጽቡቕ ጥቕምታት ስለ ዘለዎ ቀጻሊ ተተጠቀምና ዝበለጸ ማለት እዩ። ምኽንያቱ ሓደ ናይ ፋት ወይ ናይ ፋት ስለ ዘለዎ ማለት እዩ። ዝያዳ ንጥዕናና ከዓኒ ጽቡቕ ዓይነት ፋት እዩ ድሕዝ ማለት እዩ እዚ ኣቨካዶ። ንዑ ከዓኒ ከምዚ ገይረ መቲረ ኣብኡ ሓዊሰ ኣለኹ። ሕጂ ነዚኣ ቅመማት ደድልያ ለሚን ማለት እዩ። ፍርቂ ለሚን ጸሚቐሉ ኣለኹ። ከምኡ ድማ እዚ ኦሊቭ ኦይል ማለት እዩ። እዚ እቲ ኤክስትራ ቨርጅን ኦሊቭ ኦይል ማለት እዩ። ከምኡ እውን ጨው። እዚ ሕጂ ሳላጣ ማለት እያ፣ ምስኣተን ትቕረብ። ከምዚ ከዓኒ ሕውስውስ ኣቢለ እዚኣ ሕጂ ኣብቲ መቐረቢ ክግልብጣ እየ። እንተ ደኣ ደሊኽን ሳላጣ ኖርማል ናይ ዓድና ወይ ስፒናች ዝኾነ ዓይነት ሳላጣ ክትሕውሳሉ ትኽእላ ኢኽን። ግን ከምዚ ከዓ ቅያር ይኾነና ማለት እዩ። እዚ ከዓ እቲኣ መለንዛኒ ድሰራሕናያ ማለት እዩ። እዚ ሕጂ ብዙሕ ዘይቲ ደይብሉ ማለት እዩ። እቲ መለንዛኒ ኣብኡ ከሎ ስለ ዘብሰልናዮ ከምቲ ካልእ ንገብሮ ዘይቲ ድሰቲ ዓይነት ኣይኮነን ማለት እዩ። ኣብኡ ከሎ ኣብ ድስቲ ድበሰለ ማለት እዩ። ነዚ ከዓኒ ብጎኒ ለሚን ትደሊ እያ እዚኣ። ከምዚ ገይረ ከዓኒ ነቲ ለሚን ኣርቀቕ ኣቢለ ቆሪፀ ከምዚ ገይረ ሸሊመ ኣለኹ። ምክንያቱ ለሚን ጾሚቕና ኢና ክንበልዓን ማለት እዩ እዚኣ። እታ ሳልሰይቲ እውን ረኣያ፣ እሳ እውን ተዳልያ ኣላ ማለት እዩ። ከምዛ ትሪኣ ዘለኽን ናይ ቱና ማለት እዩ ብፒናት ባተር ኣዝያ ጥዕምቲ እያ እሳ እውን። እዚኣ እውን ቱና ተጠቂምና ስለ ዘለና ግድን ለሚን ከድልየና እዩ፣ ዓሳ ስለ ዝኾነ ማለት እዩ። ብጎና እውን ንዓኣ ለሚን ገይረላ ኣለኹ። ከምዚኣ ከዓኒ ኣዝያ ጥዕምቲ ምሳሕ ነይራ ማለት እዩ። እዚ ረኣየኦ ኣዝዩ ጥዑም እዩ። ኣብ ሓፂር ግዜ ከተዳልዎ ትኽእል ማለት እዩ። እዚኣ ከዓኒ እዛ መለንዛኒ ኣብ ጾም እውን ክትከውን ትኽእል ማለት እዩ። እዚ ከዓ፣ እዚ ሳላጣ ከዓ ናይ ጾም ዓይነት እዩ። ከምዚ ከዓኒ ብባኒ ጌርና ክንምገቦ ንኽእል ማለት እዩ። እዚ ባኒ ተጠቂመሉ ኣለኹ። እዚ ናን ብሬድ ማለት እዩ። ወይ ከዓ ምስ እንጀራ እውን ክንምገቦ ንኽእል ኢና። ኣብ ሓፂር ግዜ ከምዚ ጌርካ ከተዳልዎ ትኽእል ኢኻ። ተብተብ ከይበልካ ማለት እዩ። ንዓና እውን ቅያር ኾነና ማለት እዩ። ከምዚ ከዓ ብላዕሊ ለሚን ፅሙቕ ኣቢልካ ኣዝዩ ጥዑም ምሳሕ ነይሩ ይብለክን። ንቐደም እንዳበልኩ እየ። ቀፂልና እምበኣር ሕጂ እዚኣ እታ ኬክ ንሰርሓ ዘለና ማለት እዩ። ንዓኣ ደድልየኒ ሰለስተ እንቃቑሖ ከድልየኒ እዩ። ከምኡ ድማ ሓንቲ ለሚን ማለት እዩ። መጀመርታ ግን ነታ ለሚን ሕካኽ ናታ ክወስድ እየ፣ እቲ ፃዕዳ ከይወሰድና ማለት እዩ፣ ከይትመርር። ነቲ ላዕለዋይ ጥራሕ ማለት እዩ፣ ነቲ ብጫ ማለት ናይቲ ለሚን ንዑ ሕካኽ ምስ ወሰድኩ፣ ሕጂ ነታ ለሚን ከም ብሓድሽ ቆሪፀ ናታ ማይ ከዓ ክወስድ እየ ማለት እዩ። ሕጂ እዚ ትሪኦ ኣለኽን እቲ ለሚን ብዙሕ ማይ ስለ ዘለዎ፣ ናይዘን ዝተጠቀምኩለን ከባቢ ሰለስተ ማንካ ገለ ኣቢሉ ኸውን ማለት እዩ። ሰለስተ ማንካ ሻሂ ዓቐን ናይዛ ኬክ ኩሉ ኣብ ታሕቲ ክገድፈልክን እየ። ከምዚ ገይረ እምበኣር እተን ቀንዲ ደልያኒ ምስ ኣዳለኽወን ሕጂ ነቲ ኬክ ክንሰርሖ ክንጅምር ኢና። መጀመርታ ነተን እንቃቑሖ፣ እዚ ሕጂ ሩም ቴምፕሬቸር ካብ ፍሪጅ ኣውፂእናዮ ዝፀናሕና እንተኾነ ዝተመራፂ ማለት እዩ፣ ከይዝሕለና ነቲ ኬክ ማለት እዩ። ከምዚ ገይረ ነተን እንቃቑሖ ምስ ሰበርክወን እምበኣር ሽኮር ክገብረሉ እየ። ሕጂ ብመውቅዒ እንቃቑሖ ገይረ ክወቕዖ እየ ክሳብ ዕፍር ድብል ማለት እዩ። እቲ ሽኮር ከዓኒ ጣዕሚ፣ ድምፂ ናቱ ክሳብ ዝጠፍእ ማለት እዩ። እቲ ክንወቕዖ ከለና ድምፂ የውፅእ፣ ሕጂ እሱ ክጠፍእ ኣለዎ። እቲ ሕብሩ ከዓኒ ክቕይር ኣለዎ ማለት እዩ። ከምዚ ዓፍራ ትሪኦ ዘለኽን ከምኡ ክኸውን ኣለዎ። ቀፂለ እምበኣር ዘይቲ ክገብረሉ እየ። ነቲ ዘይቲ ክገብሮ ከለኹ ብሓንሳብ ዘይኮነ ከምዚ ቀጢን እንዳፍሰስኩ እንዳወቃዕኩ ማለት እየ። ከምዚ ገይረ እታ ዘይቲ ምስ ገበርኳ እምበኣር ሕጂ ቀፂለ ነቲ ሕካኽ ለሚን ኣቐዲመ ዝሓኸኽኮ ንዕኡ ክገብሮ እየ። ንዑ እውን ከምዚ ጌርና ሕጂ ኣብዚ ቫኒላ ኣይንጥቀም ኢና፣ ምኽንያቱ ናይ ለሚን ጣዕሚ ዘለዎ ኬክ ስለ ንሰርሕ ዘለና። ቀፂለ እምበኣረይ ፃባ ክገብር እየ። ነቲ ፃባ እውን ምስኡ ክሓዋውሶ እየ። እቲ ፃባ ምስ ተሓዋዊሱ ምስ ኣረጋገፅና እምበኣረይ እተን መጀመርታ ዝፀሞቕናየን ናይ ለሚን ማለት እዩ ንዕአን ክገብረን እየ። ሕጂ መጨረሽታ እምበኣረይ እቲ ሕሩጭ እንዳነፈኹ ክገብሮ እየ። ሕጂ መጀመርታ ብኢደይ ከምዚ ገይረ ክሓዋውስ እየ። ቀፂለ ከዓ በታ ማሽን ማለት እዩ። ነቲ ሕሩጭ መጀመርታ ሓደ ኩባያ እትየ ነፍየ ገይረ መይሰ፣ ርብዒ ጎደል ኩባያ ገይረ ከዓኒ ቤኪንግ ፓውደር ገይረ ምስኡ ክሓዋውስ እየ ማለት እዩ። ሕጂ ከምቲ መጀመርታ ዝበልኩኽን እዚ ሕጂ መጀመርታ ብኢደይ ገይረ ከምዚ ክወቕዖ እየ፣ ቀፂለ በታ ማሽን ማለት እዩ። ግድን ኣይኮነን ማሽን ናይ መውቅዒ እንቃቑሖ እዚኣ ትሪኣ ዘለኽን ከድልየና፣ ብኢድና እውን ክንገብሮ ንኽእል ኢና። ኣነ ብኡ ስለ ዝጀመርኩ እየ። ከምዚ ጌርና እምበኣረይ ኩላ ምስ ሓዋወስናያ ዝኾነ ዕንኩርኳር ከምዚ የለ ምስ ኣረጋገፅና ሕጂ እዚኣ ተዳልያ ኣላ ማለት እዩ። ከምዚ ትሪኦ ዘለኽን እቲ ቢሖቕ ራዮ ናይቲ ኬክ ቀጢን ኣይኮነን፣ ሓፊስ ኣይኮነን። ሕጂ እዚኣ ኣብ ባዴላ ናይ ፎርኖ ብታሕቲ ፓርችመንት ፔፐር ኣንፂፈ ፀኒሐ ኣብኣ ክገብራ እየ። ከምዛ ሕጂ እዚኣ ኣብ ፎርኖ ክትኣቱ እያ ማለት እዩ። ኣብ 350 ፋረንሃይት ካብ 40 ክሳብ 45 ደቂቕ ማለት እዩ። ከም ናህና ፎርኖ እንዳረኣኽን ማለት እዩ። ከምዚ ከዓ በሲላ እዚኣ ወፂኣ ኣላ ማለት እዩ። ሕጂ ክግልብጣ እየ ክትዝሕል። ኩሉ ግዜ ኬክ ክንሰርሕ ከለና እቲ ጎኒ ዘይቲ ተዘይለኸናዮ ተመራፂ ማለት እዩ። ምኽንያቱ ዘይቲ እንተ ደኣ ለኺናዮ እቲ ጎኑ ንላዕሊ ሓፍ ኣይብልን እዩ ማለት እቲ ጫፉ ኣብ ታሕቲ ኮይኑ እታ ማእኸል ጥራሕ ንበይና ሓፍ ትብል ማለት እዩ። ሕጂ ዘይቲ ኣይትልከዮ ከምቲ ጎኒ ኣብኡ ከሎ ጥራሕ እታ ታሕቲ እንተ ደኣ ፓርችመንት ፔፐር ወይ ዘይቲ ለኺኽና እቲ ጎኒ ኣይትልከዮ። ከምዚኣ ገልቢጠ እምበኣረይ ምስ ዝሓለት እታ ኬከይ ሕጂ ንዓኣ መሸለሚ ዝኾነና ክንሰርሕ ኢና። እዚ ሽኮር ማለት እዩ። ጥሑን ሽኮር፣ እዚ ፓውደር ሽኮር ማለት እዩ። እዚ ንዕኡ መቃጠኒ ዝጥቀመሉ ዘሎ ከዓኒ ለሚን ፅሟቕ ማለት ሎማዓንቲ ኩላ ለሚን ብለሚን እያ ደላ። ከምዚኣ ጌርና ሕጂ ብኡ ቀቁሩብተ ኢና ንገብር። እዚአን ዝተጠቀምኩለን ከባቢ ሓደ ማንካ፣ ሓደ ማንካን ርብዕን ኣቢለን ይኾና። ነተን ፍርቂ ኩባያ ሽኮር ዝገበርኮ ማለት እዩ። ንዕኡ ሕጂ እንተ ደኣ እዚ ክትገብራሉ ደይደለኽን ብላዕሊ ማለት እዩ፣ ነታ ኬክ እቲ ሽኮር ድገበርናሉ ክትውስኻላ ኢኽን ኣብ ውሽጢ ማለት እዩ። ኣክንዲ ፍርቂ ኩባያ ሽኮር ክሳብ ሓደ ኩባያ ሽኮር ክትጥቀማ ትኽእላ ኢኽን ኣብ ውሽጢ ማለት እዩ። እዚ ብላዕሊ እንተ ደኣ ደይደለኽን፣ እንተ ደኣ ብላዕሊ ከምዚ ክትገብራሉ ደሊኽን ግን ፍርቂ ኩባያ እኹል እዩ። ወይ ከዓኒ ሽኮር ትፈትዋ እንተ ደኣ ኮንክን ከዓ ርብዒ ይጎደል ማለት እዩ። ሕጂ እዚኣ ከምዚኣ ገይረ ምስ ለኸኽዋ ሓንሳብ ክገድፎ እየ። ኣይፀንሕን፣ ቀልጢፉ እዩ ንቕፅ ድብል፣ ምስኡ ክተሓሓዝ እዩ። ሕጂ ብጎኒ ከዓኒ ምስኣ ትኸይድ ከዓ ቡን ማለት እዩ። እዚ ኔስካፈ ተጠቂመ ኣለኹ። ከምተን ዓቐን ናይተን ኔስካፈ ከዓኒ ሽኮር ገይረሉ፣ በተን ዓቐን ከዓኒ ማይ ውዑይ ማለት እዩ። እዚ ቅድሚ ሕጂ ክንደይ ሻዕ ሰሪሐዮ ኣለኹ፣ ይእተዮ ኣለኹ፣ ካፕቺኖ ማለት እዩ። ንሎማዓንቲ ግን በዚኣ ማሽን ንእሽተይ እየ ክጥቀም። ቅድሚ ሕጂ ብናይ መውቅዒ እንቃቑሖ ጌርና ኢና ጌርናዮ ነይርና። ሎሚ ግን በዛ ናይ ዓፍራ ትገብር ማለት እዩ ንእሽተይ ብኣ ክንገብራ ኢና። እዚኣ ኣብ ዝኾነ ክትረኽባ ትኽእላ ኢኽን፣ ወላ ኣብ ኣኪያ ኣሎ፣ ብኦንላይን ኣብ ኣማዞን ክትረኽቦ ትኽእላ ኢኽን። ኣብ ዝኾነ ናይ ኣቑሑት ድኳን እውን ክትረኽቦ ትኽእላ ኢኽን። ከምዚ ከዓ ኣብ ኩባያኻ ትገብር ማለት እዩ። ኣብ ክንዲ ብዝሕ ኣቢልካ ሓድሽ ሓድሽ እውን ክትገብር ትኽእል ኢኻ። ከምዚ ገይረ እምበኣር ምስ ወቃዕኹ ቁርብ ከምዚ ምስ ኮነ ማለት እዩ። ከምዚ ትሪኦ ዘለኽን ሕጂ ፃባ ኣፍሊሐ ፀኒሐ ኣብ ልዕሊኡ ክገብረሉ እየ። እዚኣ ሕጂ ቅልጥፍቲ ካፕቺኖ እያ። ከምዚኣ ትሪኣ ዘለኽን ከዓኒ ካፕቺኖ ጌርና ማለት እዩ። ምስታ ኬክ ትኸይድ። እዛ ኬክና እውን ኣዝያ ጥዕምቲ ናይ ለሚን ማለት እዩ። ዩዥዋሊ እዚ ለሚን ኬክ ብባተር እዮም ዝሰርሕዎ፣ ብባተር እዩ ዝስራሕ። ሕጂ እቲ ኬክ ከዓኒ ናይ ባተር ስለ ዝኾነ ቁሩብ ክብድ ይብል እዩ። እዚኣ ግን ብዘይቲ ጌርና ኢና ሰሪሕናያ ዘለና። ኣዝያ ፎካስ ጥዕምቲ እያ። እንተ ደኣ ደሊኽን እውን ብባተር ክትገብርኦ ትኽእላ ኢኽን፣ ግን ቁሩብ ክብድ ይብል እዩ ናይቲ ባተር። ኣነ ብዘይቲ ይመርፃ፣ ብዘይቲ ትጥዕም። ብኸምኡ እየ ከዓኒ እዚኣ ገይረያ ዘለኹ ማለት እዩ። ውሽጣ እውን ክትሪኣ ኢኽን ምፍኳሳ። ከምዚ ገይረ ምስ ቆረፅኳ እምበኣር ኣዝያ ጥዕምቲ እያ። ፈትና ኢኽን። እቲ ውሽጢ እውን ረኣይኦ፣ ማዕረ ክንደይ ሓፍ ኢሉ ኣሎ። ትወድቕ ዓይነት ኣይኮነትን። ናይቲ ለሚን ንገብረሉ ሓፍ የብሎ እዩ። ወላ እንታይ ሽሙ፣ ኮርን ስታርች ዝኾነ ካልእ ነገር ኣየድልዮን እዩ። ረኣይኦ፣ ኣዝያ ጥዕምቲ ኬክ ነይራ ኣብለክን። ከምዚ ከዓ ኣብ መጨረሽታ ናይዛ ቪድዮ በፂሐ ኣለኹ። ፈቲኽንኦ ክትኮና ተስፋ እንዳገበርኩ፣ ሼር፣ ላይክ ኣይትረስዓ ኢኽን። ክሳብ ብካልእ ቪድዮ ድመፀክን ከዓ ንኹላትክን ኣብ ዘለኽንኦ ሰሰናዩ።